ከመይ ቀኒኹም? ጌታ ዝተባረኸ ይኹን። ደሓን መጻኹም። ጌታ ዝተመስገነ ይኹን። Nice to see you guys. እግዚኣብሔር ዝተመስገነ ይኹን። ኣሜን። So you are here. Okay, ኣብዚኣ ኢኹም ዘለኹም ኣብ ሰማያት ኣበይ ከም ዘለና የርእየና ኣሎ። Anyway, ትምህርትና ብዛዕባ መንግስተ ሰማያት ኣይኮነን። እስኪ ክንጽሊ ኢና። ቅድሚ ዝኾነ እግዚኣብሔር ዝተመስገነ ይኹን። ኩልና እስኪ ንጸሊ። ጌታ ክረድኣና። እግዚኣብሔር ኣቦ ንጽሊ ኣለና። ንስኻ ማእከልና ክትከውን ንጽሊ። እንመሃሮ ኩሉ፣ እንብሎ ኩሉ፣ ቅድሚ ሕጂ ዝተማሃርናዮ ብምሉእ ኮምፓክት ክንገብር እግዚኣብሔር ከነስተውዕል። ህይወት ማለት እግዚኣብሔር ኣቦ ንዓኻ ዝመስል ህይወት ሒዝና ኣብዚ ምድሪ እዚ ክንመላለስ ማለት እዩ። ኣብ ምስሊ ኣርኣያኻ ክንልወጥ እግዚኣብሔር ኣቦ ብመንፈስካ ክትድግፈና ንጽሊ ኣለና። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ተባሂሉ ከም ዝተጻሕፈ፣ እግዚኣብሔር ኣቦ ኣይ ብሓይሊ ኣይ ብክእለትን ብመንፈሰይ ደኣ ኢልካ ባዕልኻ ኮንፈርም ከም ዝገበርካዮ፣ ጎይታ ሰራዊት ኣቦ፣ ሎማዓንቲ ከም ዘለናዮ ናባኻ ንመጽእ። እቲ ኣብ ህይወትና ሰይጣን ዝዘርኦ ስትሮንግሆልድስ፣ ካብ ንውለድ ዝሓዝናዮ፣ ካብ ወለድና ዝወረስናዮ፣ ካብዛ ዓለም እዚ ኣዳፕት ዝገበርናዮ፣ እዚ ንዓኻ ዘየኽብር ባህሪ ብምሉኡ ተለዊጡ፣ ኣረጊት ስጋ ተቐንጢጡ፣ ንዓኻ ዘኽብር ሓድሽ ህይወት ሒዝና ክንመላለስ ክትድግፈና ንጽሊ ኣለና። እዚ ኣይ ብሓይልን ኣይ ብክእለትን፣ እዚ ብሓይሊ መንፈስካ እዩ ዝኸውን። ናባኻ ክንዲ ዝተጸጋዕና፣ ናባኻ ክንዲ ዝቐረብናዮ መጠን ንሕና እናተለወጥና ንኸይድ ኢና እሞ፣ እግዚኣብሔር ኣቦ፣ እዚ ሎማዓንቲ ንመሃሮ ኣብ ህይወትና ርኡይ ዝኾነ ለውጢ ንሓዋሩ ካብ ህይወትና ተቐንጢጡ፣ ተሳዒሩ፣ ጠጠው ክብል ክትድግፈና ንጽሊ ኣለና። ብስም ጎይታና መድሓኒና የሱስ ህያው ኣምላኽ፣ ኣሜን። ኣሜን። እግዚኣብሔር ዝተመስገነ ይኹን። ቅድሚ ሕጂ ዝጀመርናዮ ትምህርቲ እዩ። እቶም ንመጀመርያ ግዜ ዝመጻኹም፣ ኤፍሬም ጥራይ ንመጀመርያ ግዜ መጺኡ ዘሎ መስለኒ። እቶም ካልኦት ትዝክርዎ ኢኹም፣ ዋላ እውን እንተ ስታይ ገበርናዮ ትዝክርዎ ኢኹም። So ብዙሓት ነጥብታት ኢና ንርኢ ነርና። ናብኡ ምልስ ክብል ኣይክእልን እየ ሎማዓንቲ፣ ምኽንያቱ ድሕሪ እዛ ትምህርቲ እዚኣ ሓንቲ ትምህርቲ እያ ትተርፈኒ። እታ ሓንቲ ትምህርቲ እቲኣ ምስ መሃርኩ ግን ንኹለን ኣጠቓልል ኣቢለ ፈተና ዘለዎ ምናልባት ሺት ክኸውን ይኽእል እዩ ክህበኩም እዩ። ድሕሪ ርእሱ ቸክ ክትገብሩ ኢኹም። ኣየናይ ኤርያ ክንልወጥ ይግባኣና። ናይ ኩሉ ሰብ ስትሮንግሆልድ ሓደ ዓይነት ኣይኮነን። ገሊኡ ገለ ድኻም ኣለዎ፣ ገሊኡ ኸኣ ገለ ድኻም ኣለዎ። ድኻም ዘይብሉ ሰብ ግን ኣብ ማእከልና የለን። ኣለና ዲና? እወ፣ ኣነ ድኻም ዝበሃል የብለይን፣ ኣነ ከመይ ዝበልኩ ሰብ እየ ትብል እንድሕር ኮንካ፣ እዚ ትምህርቲ ኣይምልከተካ። እዚ ንድኹማት፣ ነቶም ብሕጂ ናብራ መንግስቲ ሰማያት ሙሉእ ብሙሉእ ክነብሩ ዝጽበዩ ዘለዉ ሰባት እዮም። እግዚኣብሔር ዝተመስገነ ይኹን። ኣሜን። ኣምላኽ ኣብ ህይወትና ኣሎ፣ ኣባና ኣሎ። ኣብዚ ምድሪ ክሳዕ ዘለና ግን ኩሉ ሻዕ ካብ ክብሪ ናብ ምንታይ? ናብ ክብሪ እናተለወጥና ኢና ንኸይድ። ተለዊጡ ዝወደአ ሰብ የብልና። ምናልባት ጀሚርና ኢና፣ ገሌና ፍርቂ በጺሕና ንኸውን፣ ገሌና ሰለስተ ርብዒ ሓሊፍና ንኸውን፣ ገሌና ኸዓ ታሕቲ ንህሉ። ግን ተለዊጡ ዝወደአ ሰብ የብልና። የሱስ ክርስቶስ ጥራይ እዩ ብዘይ ሓጢኣት ኣብዚ ምድሪ እዚ ይመላለስ ነይሩ። ብዘይ ዝኾነ ይኹን ናይ ሓጢኣት ድፍኢት ወይ ስትሮንግሆልድ ኣብ ህይወቱ ምንም ዘይነበሮ የሱስ ጎይታ ጥራይ እዩ። ካልኦት ግን እናተለወጡ ናብ ክብሪ እግዚኣብሔር እናመሰልዎ እዮም ዝኸዱ ነይሮም። በዓል ጳውሎስ ይመስልዎ እዮም ነይሮም። በዓል ጴጥሮስ ይመስልዎ እዮም ነይሮም። ካብታ መጀመርታኦም ክሳዕ መወዳእታኦም እንተ ርኢኹምዎም ፍልይ ዝበለ ህይወታት እዩ ዘሎ። ኣብ ገለ ፈራሓትን ሃደምትን ነይሮም፣ ኣብ ገለ ኸዓ ኣናብስ ነይሮም። ምስሎ ኣብ ገለ ተባኣስቲ መን ካብ መን ይዓቢ እንዳበሃሃሉ ዝዛረቡ ነይሮም። ኣብ ገለ ኸዓ ህይወቶም ንኣምላኽ ኣወፍዮም ብዘይቲ ተጠጢቖም ሞይቶም። So ዝተፈላለየ ህይወት ኢና ንርኢ። ደረጃ ናይ ህይወት ኣሎ። እግዚኣብሔር ዝተመስገነ ይኹን። ኣሜን። ከምቲ ቅድሚ 5 ዓመት ዝነበርክዎ ከምኡ ኣለኹ ዳ። ቅድሚ 20 ዓመት ዝነበርኩዎ ከምኡ ኣይኮንኩን ዘለኹ። ገሌና ከቨር ኣፕ ክንገብሮ ንኽእል ኢና። ከሽክዓና ይኽእል እዩ። We can ክንዓብጦ ንኽእል ኢና። ክድፈን ይኽእል እዩ። እዚ ማለት ግን ነፃ ወፂና ወይ ሓራ ኮይና ማለት ኣይኮነን። ምሳይ ኣለኹም ዲኹም? ስለዚ እተን ክንመሃረን ዝቐነና ኩለን በዓል እታ ትዕቢት፣ በዓል እንታይ ትዝክሩ? ሌዚነስ፣ ካልእ እንታይ ትዝክሩ? ፌር፣ ፍርሒ፣ እንታይ ትዝክሩ ካልእ? መስርዕ እንዲና ተማሂርናዮ፣ ደሓን ከዘክረኩም እየ፣ ጽቡቅ ጌርኩም በብሓደ ክትፍተኑ ኢኹም። ሽዑ ክንርኢ ኢና፣ እግዚኣብሔር ዝተመስገነ ይኹን። ሎሚ ግን ብዛዕባ ዓመጻ ኢና ክንመሃር። እንታይ እዩ ዓመጻ? ካበይ ይመጽእ? ኣበይ ጀሚሩ? ፍርሒ ኣበይ ጀሚሩ? ኣብ ገነት ኤደን፣ ምሽ ዶ? ኩሉ እቲ ኢሪስፖንስብል ምዃን ኣበይ ጀሚሩ? ኣብ ገነት ኤደን ጀሚሩ። ትዕቢት ኣበይ ጀሚሩ? ኣብ ገነት ኤደን ጀሚሩ። እዚ ዓመጻ ዝብል እውን ሽዑ እዩ ጀሚሩ። ሓጢኣት ዘብኡ ብምሉኡ ኣብታ ምዕራፍ 3 ዘፍጥረት ኣብኣ እያ ትጅምር። መበቆል ሓጢኣት ካብኡ እዩ ዝጅምር። ሰብ ሓጥእ ምስ ኮነ ሽዑ እዩ ኩሉ እቲ ብራንች እናወፀ ወፂኡ እምበር መበቆሉ ኣብኡ እዩ። እዚ ኸዓ ኣብኡ ንረኽቦ ኢና። ዓመጻ ማለት እንታይ ማለት እዩ? ቃል ብቓሉ ኣንጻር ሕጊ ምኻድ ወይ ከዓ ካልኣይ ከዓ ኣንጻር ስልጣን ምጉዓዝ ማለት እዩ። ኣንጻር ሕግን ኣንጻር ዝኾነ ይኹን ስልጣን ምጉዓዝ ማለት እዩ። እዚ ዓመጻ ተባሂሉ፣ ምዕማጽ ተባሂሉ፣ ንመንግስቲ ይዕምጽ ሰብ፣ ንኣምላኽ ይዕምጽ ሰብ፣ ብዝተፈላለየ መልክዕ ሰበይቲ ንሰብኣያ ትዕምጽ። ዓመጻ ማለት እቲ ታሕተዋይ ነቲ ላዕለዋይ እንታይ ክገብሮ ከሎ እዩ? ክዕምጾ ከሎ ማለት እዩ። ሕጊ ክበሃል ከሎ፣ ኣንጻር ሕጊ እና ምሽ ሕጊ ክበሃል ከሎ ሕጊ ኣምላኽ ክኸውን ይኽእል እዩ። ኣንጻር ሕጊ ኣምላኽ ክትከይድ ከለካ ዓማጺ ኢኻ፣ ዓማጻ ተባሂሉ ይጽዋዕ። ኣንጻር ሕጊ ናይ ባህሊ ክትከይድ ትኽእል ኢኻ። ኣብቲ ካልቸር ቅቡል ዘይኮነ ነገር እናገበርካ ክትነብር ትኽእል ኢኻ። ዓማጺ ወይ ድማ ኤገነስት ዘ ካልቸር ኢኻ ትኸይድ ዘለኻ፣ ተቃዋሚ ኢኻ። ኣንጻር መንግስቲ ክትከይድ ትኽእል ኢኻ፣ ኣንጻር ሕጊ ወይ ድማ ኣንጻር ሕገ መንግስቲ ክትከይድ ትኽእል ኢኻ። ስቲል ዓማጺ ኢኻ። ስልጣን ክበሃል ከሎ ኸዓ ኣንጻር ናይ ቤተሰብ ስልጣን ኣሎ። ሕጂ ወላዲ ስልጣን እዩ። ምሳይ ኣለኹም ዶ? ኣንጻር ወላዲኻ ምዃን ኣንጻር ስልጣን ምጉዓዝ ማለት እዩ። ኣንጻር ኣምላኽ ወይ ድማ ኣንጻር ናይ ቤተ ክርስቲያን ስልጣን ወይ ድማ ኣንጻር ፓስተር ወይ ድማ ኣንጻር ሽማግለ ምዃን ስቲል ንባዕሉ ኣንጻር ዝኾነ ስልጣን ኢኻ ፌስ ትገብር ዘለኻ። ኣንጻር መንግስቲ፣ መንግስቲ ግን ከረኻኽበልካ እዩ፣ ንሕና ኣየገድስን እዩ፣ ብዛዕባኡ ኣይኮነን ንዛረብ ዘለና፣ ከረኻኽበልካ እዩ ንሱ። ኦኬ? ሶ፣ እዚ ዓመጻ ይበሃል። እቲ ታሕተዋይ ወይ ድማ እቲ ክግዛእ ዘለዎ ሲ እምቢ እናበለ ክኸይድ ከሎ፣ ንሱ እዩ እቲ ናይ ዓመጻ መለክዒ። እግዚኣብሔር ዝተመስገነ። ኦኬ። ክቡራት ኣጋይሽና መጺኦም ስለ ዘለዉ፣ እስኪ ኩልና ነጣቕዓሎም ንክቡራት ኣጋይሽና። ጎይታ ዝተባረኸ ይኹን። ብዛዕባኦም ኣይንሕሰብ፣ ብዛዕባ ቃል ኣምላኽ ኢና ንሓስብ። ኦኬ? ኣርባዕተ ነጥብታት ኣዕኑድ ናይ ዓመጻ ኢለየን ኣለኹ፣ ወይ ድማ ሬቤልዮን። እምቢተኝነት፣ ዲስኦቢደንት፣ ነቓል ወይ ክሪቲካል ስፒች፣ ዘይርጉእ ወይ ኮንፊውዝድ ዝኾነ ሰብ፣ ስልጣን ምጽላእ ወይ ድማ ሄትሬድ ኦፍ ኣውቶሪቲ። እዚኦም ኣብ ሓደ ዓማጺ ዝኾነ ሰብ ዝረኣዩ ፍሩያት ባህሪ እዩ። ሓደ ሰብ ዓማጺ ክንብሎ ንኽእል እንድሕር ደኣ እምቢተኛ ኮይኑ ወይ ድማ ነቓፊ እንድሕር ኮይኑ፣ ጀስት ክሪቲሳይዝ ክገብር ጥራይ ዝውዕል እንድሕር ኮይኑ፣ ዝኾነ ይኹን ሬቤልዮን ብዘይ ክሪቲሲዝም ኣይሰርሕን። ከምዚ ኢኻ ንስኻ ከምዚ ከይበለ ይስቕ ኣይብልን። ኮንፊውዝ ወይ ድማ ዘይርጉእ ዝኾነ፣ በቃ ሎሚ ገለ ገብር፣ ጽባሕ ገለ ገብር፣ ጽባሕ ገለ ገብር፣ ኣብ ዝኾነ እቲ ውፅእ ዝብል ወይ ድማ ሄትሬድ ኦፍ ኣውቶሪቲ፣ ንስልጣን ዘይፈቱ፣ ኣብ ልዕሊኡ ዝኾነ ነገር ክህልዎ ዘይደሊ ታክሲ ክሰርሕ ሰብ፣ ምክንያቱ ማናጀር ኣይፈትን። ተረዲእኩም ኣለኹም? ሱፐርቫይዘር፣ ማናጀር ገለ ኣይፈትን። Easy to be self employed። ድላይ ኣቶም ድላይ። መብዛሕትና ኤርትራውያን ኣብ ታክሲ ኢና ዘለና። ኣብ ገርሃይኩም ኩሉ ካሊፎርኒያ ዘሎ ኩሎም ታክሲ እንተሪኻ ኤርትራዊ ትመስል። ብዛዕባ ስራሕ ኣይኮነን ክንዛረብ፣ ግን እቲ ባህርያት እየ ዝዛረብ ዘለኹ። ኦኬ፣ ያ እግዚኣብሔር ዝተመስገነ ይኹን። ሶ እዘን ነጥብታት እዚኣተን በብሓደ ክንርእየን ደስ ይብለኒ፣ ክተስተውዕሉን ደስ ይብለኒ። ኦኬ፣ ተማሂርና ተረዲእና ሓደ ነገር ሒዝና ክንከይድ እዩ። So then we can check ourselves። ኣብዚ ምስ ወፃና ሲ ንርእስና እንታይ ንገብር? ንመዝግብ። How much, how far እያ? ተረዲኹም ዘለኹም? እግዚኣብሔር ዝተመስገነ። ዓመፃ፣ ሪቤልዮን፣ እምቢተኝነት፣ ክናብ፣ ሕንጊድ፣ ዘይእዙዝ፣ እምቢታዊ። ሕንጊድ ማለት እንታይ ማለት እዩ? ክናብ። ኣብ ሃገረሰብ እንድሕር ደኣ ዓቢኹም ኮንኩም፣ ሓደ ብዕራይ ከጽርይዎ ከለዉ ምጽራይ እንድሕር ኣብዩ፣ ፓስተር ተኸስተ እንታይ ተባሂሉ ይጽዋዕ ነይሩ? ብኸመይ ክናብ ዝበሃል ብዕራይ? ኣይእዘዝን እዩ። ምስ ዝኾነ ብዕራይ ጸሚድካዮ ክጸመድ ዘይክእል ሰብ ክናብ ተባሂሉ ክልወጥ። ስለዚ ንማሕረድ እንተደይ ኮይኑ ንወላ ሓደ ይጠቅም እዩ ዝብዕራይ እዚ። ምሳይ ኣለኹም ዲኹም? ማሕረዲ ጥራይ ምሰጥዎ ማለት እዩ። ሶ ንኹሉ ትእዛዛት ብገርህነት ሕራይ ዘይብል ገታር ዝኾነ ሰብ ክሳዕ ዘይተረድኦ ዝተኣዘዞ ሕራይ ክብል ዘይክእል፣ ኣይተረድኣትንን። ክሳዕ ዘይተረድኣትኒ ምእዛዝ ማለት ባይዘወይ ስለ ዝተረድኣካ ኣይኮነን፣ ስለ ምእዛዝ ኢልካ ትእዘዝ። ዝግበር ክብሎ ከለኹ ንናሄር ኣይተረድአንን እንተኢልኒ ቆፅዖ ይኸውን። ይረድኣካ ኣይረድኣካ እዚ ግበር። ብዙሕ ግዜ እግዚኣብሔር ኣይትስረቕ ኣይትሓሱ ኣይትዘሙ ትእዛዛት ይህብ እዩ ምሽ? ንምንታይ ኢልና ሓቲትናዮ ንፈልጥ? ኣይሕተትን እዩ። ይረድኣካ ኣይረድኣካ ንሱ እንድሕር ደኣ ዝእዝዘካ ኣሎ ስለ ምእዛዝ ኢልካ ትገብሮ። ክስጋዕ ዘይተረድኣትኒ እናበልካ ታኽ ምባል ግን ናይ ዓመፃ ምልክት እዩ። በዓል ስልጣን ኮይኑ ዝእዝዞ ሰብ ዘይቅበል፣ ከም በዓል ስልጣን ኮይኑ ዝግበር ተልካዮስ ደስተ ኖ ግትር ዝብል ሰብ ኣይፈቱን። በዓል ስልጣን ዝተኣዘዞ ገዲፉ ዝመስሎ ንምግባር ድሕር ዘይብል ሰብ ኣዚዝካዮስ መፅሓፍ ቅዱስ እውን ተዛሪቡ ኣሎ። ምሽ ንሓደ ሰብ ከም ዝግበር እንተልካዮ እቲ ሓደ ሕራይ ኢሉ ከይዱ ግን ኣይገበሮ፣ እቲ ሓደ ግን እምቢ ኢሉ ከይዱ ግን ገይሩ። ኣየናይ እዩ ተኣዚዙ? እቲ ዝገበረ እዩ ተኣዚዙ። ሳምታይምስ ሰብ ሕራይ ክብለካ ከሊ ዋ ጎይታ ይባረኽ ኦኬ እንዳ ግን ኣይገብሮን። ይእዘዝ ድዩ ዘሎ? እቲ ዝእዘዝ ዘሎ እቲ ዝገብር ዘሎ እዩ። ነቲ ዝበልካዮ ኣብ ውሽጡ ቫልዩ ሂቡስ ንዕኡ ኣክሽን ዝወስድ ሰብ እዩ እንታይ ዝገብር ዘሎ? ዝእዘዝ ዘሎ። ንኣምላኽ ምእዛዝ ንሱ እዩ፣ ንሰብ ምእዛዝ ንሱ እዩ። ምእዛዝ ሓንቲ ቃል እያ፣ ኣብ ኩሉ ኸዓ ሲም እያ ትሰርሕ። ንወላዲኻ ምእዛዝ ከምኡ እዩ፣ ንቤተ ክርስቲያን ምእዛዝ ከምኡ እዩ። ኦል ኦቨር። ጎይታ ዝተባረኸ ይኹን። ኣሜን። እምበኣር ቃል እግዚኣብሔር ኣብ ሮሜ 13 ብኣምላኽ ዘይኮነ ስልጣን የልቦን ይብለና። ምሽቲ ኩሉ ስልጣን ብምንታይ ኮይኑ? ዋላ ኢሳያስ ኣፈወርቂ ብምንታይ ኮይኑ? ብኣምላኽ። ኣይትሰናብር። ብኣምላኽ እዩ ኮይኑ። ኦኬ፣ ብኣምላኽ ዘይኮነ ስልጣን የለን። እቶም ዘለዉ ስልጣናት ከዓ ብኣምላኽ ዝተሰርዑ እዮም እሞ ነፍሲ ወከፍ እቲ ኣብ ልዕሊኡ ስልጣን ዘለዎ እንታይ ይግበሮ? ብቀይሕ ገይረ ኣለኹ። እግሩ ክትብርትዕ፣ እግሩ ክትብርትዕ እዚኣ ከም ቃላት ጥራይ ኣይንዛረባ። ተረዲኹም ዘለኹም? እንታይ እያ ትብል ዘላ? ኣብ ልዕሊኻ ስልጣን ዘለዎ ዋላ ሱፐርቫይዘር ይኹን ዋላ ናይ መዘምራን መራሒ ይኹን ዝኾነ ይኹን ግን እንታይ ይገበሮ? ይገዛእ እዩ። ሰላም ክህሉ እንድሕር ኮይኑ እንታይ ክህሉ ኣለዎ? ምግዝዛእ ኣለዎ። እዚ ቃል ኣምላኽ እዩ። ኣነ ኣይኮንኩን ጽሒፈዮ፣ ቅድሚ ዓመትን ገለን ዝተዳለኽዎ ትምህርቲ እዩ። ይገዛእ እዩ። ስለዚ ከዓ እቲ በዓል ስልጣን ዝቃወም መን እዩ ዝቃወም ዘሎ? ነቲ ስልጣን ዘቆመ እግዚኣብሔር ንዑ እዩ ዝቃወም ዘሎ። ነቲ ስልጣን፣ ነቲ ስርዓት ኣምላኽ እዩ እንታይ ዝገብር? ዝቃወም። እቶም ዝቃወምዎ ድማ ባዕላቶም እንታይ ክረኽቡ እዮም? ፍርዲ ክቕበሉ እዮም። እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን። እቲ በዓል ስልጣን ከይትፈርሆ ዶ ትደሊ ኢኻ? ንሱ ንሰናይካ ኢሉ እንታይ ኢሉ እዩ? ኣገልጋሊ ኣምላኽ እዩ። እሞ ሰናይ ግበር። ንሱ እውን፣ ንሱስ ንሰናይካ ኢሉስ እንታይ ኢልዎ? ነየናይ በዓል ስልጣን እዩ ዝዛረብ ዘሎ? ሕጂ ንኩሉ በዓል ስልጣን እዩ ዝዛረብ ዘሎ። ናብ ቤተ ክርስቲያን ኣይኮነን መፂኡ፣ ናብ ገዛ ኣይኮነን መፂኡ። እዚ ፓርቲኩላሪ ኣብ ኮሚኒቲ ወይ ድማ ኣብ ሙጅተማዕ ወይ ድማ ኣብ ህዝቢ ክትነብር ከለኻ እቲ በዓል ስልጣን ኣማኒ ይኹን ኣይኹን፣ ኣጋንንቲ ይሃልዎ ኣይሃልዎ፣ እቲ በዓል ስልጣን ንሰናይካ ኣገልጋሊ ኣምላኽ እዩ። ኣምላኽ እዩ ስልጣናት ዝሰርሕ። ንህቢ ስልጣን ኣለዎም ዶ ማእኸሉ? ሓደ በዓል ስልጣን ኣለዎ። እንድሕር ደኣ ከብቲ ርኢና እንታይ ተባሂሉ ይፅዋዕ? እቲ በዓል ስልጣን ኣብኡ ዘሎ እንታይ ተባሂሉ ይፅዋዕ? ምሽ? ኣ? ሽም ንህቢ? ኖ፣ ናይ ከብቲ። እና ናይ በጊዕ ድዑል ተባሂሉ ይፅዋዕ መስለኒ። ምሽ? ናይ ኣጣል ከዓኒ ኣርሓ ገለ ተባሂሉ ይፅዋዕ። ናይ ብዕራይ ኣርሓ ተባሂሉ ይፅዋዕ። ኣብ ኩሎም እንስሳታት እንድሕር ደኣ ኸይድኩም መራሕቲ ኣለዉ፣ መመሓደርቲ ኣለዉ። ኣነ ዝገረመኒ ናይ ህበይ፣ እቶም መራሕቲ ንኩለን ደቂ ኣንስትዮ ኣሕሊፎም ግትር ኢሎም ይምፅኡ። ቀዳሞት ፌስ ክገብሩ ዘለዎም ንዳንጀር ንሳቶም። ደርሁ ከምኡ መራሒ ኣለዎ። ምሽ ዶ? ሌላ ክመፅእ ከሎ ቀዳማይ ተገቲሩ ዝፀንሕ መራሒ ኣለዎ። እምበኣር እግዚኣብሔር ክፈጥር ከሎ ፍጥረታት ምስ መራሕቶም ገይሩ ፈጢሩ። ምሳይ ኣለኹም ዲኹም? ሶ መራሕቲ ይውለዱ እዮም፣ ኣይስርሑን እዮም። ትሬንድ ኮይኖም ኣይኮኑን ዝመፁ። ኣምላኽ ዝፈጥሮ። ምሳይ ኣለኹም ዲኹም? እግዚኣብሔር ዝተመስገነ። ስለዚ ኣገልጋሊ ኣምላኽ እዩ እሞ ሰናይ ግበር፣ ንሱ እውን ክንደካ እዩ። እኩይ እንተገበርካ ግና ኣገልጋሊ ኣምላኽ ነቲ ገባር እኩይሲ መቕፃዕቲ ዘምፅኣሉ ፈራዲ ሕነ ስለ ዝኾነ፣ ሰይፊ ንኾንቱ ይተዓጥቀን፣ እዛ ሽጉጥ ንኾንቱ ይኮነትን ሒዝዋ ዘሎ እሞ ፍራህ። ክትፈርህ ይግባእካ። ተዘየለ ከዓ የረኻኽቡልካ እዩ። እግዚኣብሔር ዝተመስገነ። ኣሜን። ስለዚ ከዓ ስለ ሕሊና ኢልኩም እምበር ስለ መቕፃዕቲ ጥራይ ዘይኮነ ክትእዘዝዎም፣ ክትግዝእዎም ዝግባእኩም። ንምንታይ ኢልኩም ኢኹም ትግዝእዎም? ስለ ሕሊና። ንዕኦምሲ እግዚኣብሔር ኣቐሚጥዎም ከም ዘሎ፣ እግዚኣብሔር ከዓ ናይ ኩሉ ገዛኢ ምዃኑ፣ ንሱ ከዓ ንስልጣን ዘበለ ኩሉ ተኣዘዝ ስለ ዝበለካ፣ ንእግዚኣብሔር ከተሐጉስ ኢኻ ስልጣን ዘበለ ብምሉኡ እንታይ ትገብሮ? ትእዘዞ፣ ትግዝኦ። ካብ ገጽ ኣረጊት ጀሚርካ ክትእዘዝ ይግባእካ። ገጽ ኣረጋዊት እንታይ ግበር ይብል መጽሓፍ ቅዱስ? ኣኽብር። ምሳይ ኣለኹም ዲኹም? እቲ ክትግዝኦ ዝግባእካ ዘበለ ብምሉኡ ኣለሊኻ ክትእዘዝ ክትግዛእ ይግባእካ። That's the word of God. ኣሜን። ገለ ኣምላኽ እዮም እሞ በቲ ተግባር እዚ ከየብኮሩ የገልግሉ ኣለዉ። ስለዚ እውን ኢኹም ግብሪ ትህቡ ዘለኹም። እምበኣር እስከ ግብሪ ንዝግብኦ እንታይ ግበሩ? ነዚ ከይፈትኹም እዮም ትገብርዎ። ተጎ ንዝግብኦ ከዓ ተጎ፣ ፍርሃት ንዝግብኦ ክብረት፣ ንዝግብኦ ክብረት፣ ንኩሉ እቲ ዝግብኦ ሃቦ። ምግዛእ ማለት እዚ ሰብ ነቲ ተቐሚጥዎ ዘሎ ፖዚሽን፣ በቲ ተቐሚጥዎ ዘሎ ፖዚሽን ብኡ እንታይ ምግባር ማለት እዩ? ሪስፔክት ምግባር። ተቐባሊ ቀረፅ እንድሕር ኮይኑ ቀረፅካ ብሂብካ ትኸይድ። ፍርሃት ዘድልዮ በዓል ፖሊስ በዓል ገለ እንድሕር ኮይኑ ትፈርሆ፣ ግትርትር ኣይትብልን ኢኻ። ክብረት ዘድልዮ በዓል ቀሺ፣ በዓል ፓስተር፣ በዓል ኣረጊት ገጽ፣ በዓል ታቦ እንተኾይኑ ከዓ ተኽብሮ። You get it? ያ። ኩሉ መመንገዲ ኣሎ። ስልጣን ብዙሕ መልክዕ እዩ ዘለዎ። ሻምበል ተባሂሉ ስለ ዝተፀውዐ እዩ በዓል ስልጣን። እግዚኣብሔር ዝተመስገነ። ስለዚ እምቢተኝነት ናይ ዓመፃ ምልክት እዩ። እምቢ ትብል እንድሕር ኮንካ ነዚ ኩሉ ክንዛረቦ ዝጸናሕና ዓመፀኛ ኢኻ። ስለዚ ካብ ዓመፃ ነፃ ከውፅእ መንፈስ ቅዱስ ኣብ ማእከልና ኣሎ። ንስኻ ግን ንዓመፃ ኖ ክትብል፣ ንምእዛዝ ከዓ ሕራይ ክትብል ናትካ ቾይስስ። You choose one of them። መንፈስ ቅዱስ ኢድካ ጠውዩ ክትእዘዝ ኣይገብረካን። ንስኻ ንኽትእዘዝ ጸጋን ሓይልን ምስ ትጠልብ ግን መንፈስ እግዚኣብሔር ናብኡ ገጹ የእትወካ እዩ። እግዚኣብሔር ዝተመስገነ ይኹን። ኣሜን። ንኣገልገልቲ እምቢ ምባል መቕጻዕቲ ኣየምጸልካን። እንታይ ኢላ የምጸልካ? መርገም። ምኽንያቱ ሽጉጥ የብሎምን። ማእሰርቲ ኣይፈልጡን እዮም። ኢንፎርስመንት ገለ የብሎምን። ስለዚ ንዕኦም ሕነ ዝፈዲ ግን መን ኣሎ? እግዚኣብሔር ኣሎ። ዝጸውዖ። ቀዳማይ ተሰሎንቄ 5:12፣ ግናኸ ኣቱም ኣሕዋትና ነቶም ኣባኻትኩም እንታይ ዝገብሩ? ሕጂ ኩሉ ኣገልጋሊ እየ ዝበለ ኣገልጋሊ ማለት ኣይኮነን። ግን ኣብዚ ኣይደንቲፋይ ገይርዎ ኣሎ። እቶም ኣባኻትኩም እንታይ ዝገብሩ? ዝጽዕሩን ኣለዉ። ብጎይታ እውን ዝመርሑኹምን ዝምዕዱኹምን እንታይ ክትገብርዎም? ሪኮግናይዝ ክትገብሩ። ክትፈልጥዎም ማለት እንታይ ማለት? ሽማቶም፣ ቁጽሪ ጫማኦም ፍለጥዎም ማለት ድዩ? እንታይ ኢልካ? ክትፈልጥዎም ማለት ሪኮግናይዝ ክትገብርዎም። Recognition is one of the power። ነቲ ሰብሲ ኢምፓወር ዝገብሮ ሪኮግናይዝ ክግበር። ዲስሪኮግናይዝ እንተጌርካዮ ግን that's a problem። መጀመርያ እንታይ ክትገብርዎም ይብል ኣሎ? ክትፈልጥዎም ንልምነኩም ኣለና። እንታይ ይገብር ኣሎ? እንታይ ይዓዪ ኣሎ? ከመይ የገልግለኒ ኣሎ? ከመይ ህይወቱ ይህብ ኣሎ? ብምሉኡ ከተለልይዎ እሞ ሽዑ እንታይ ክትገብሮ? ሪኮግናይዝ ክትገብሮ። ሪኮግኒሽን ብብዙሕ መልክዕ ይግለጽ። ብጎይታ ባርኽካ እውን ክትግለጽ ትኽእል። ጎይታ ባርኽካ ፓስተር፣ ምድሕነት ዝመሃርካና ክሳብ ሕጂ ጠቒማትና ኣላ ክብል ከሎ ሪኮግናይዝ ትገብር ዘሎ። ተገልጊልካ ጥራይ ምኻድ ዲስሪኮግናይዝ። ምሳይ ኣለኹም ዶ? ተምሃሩ፣ ሪኮግናይዝ ምግባር ተምሃሩ። ኦኬ? This is a blessing። መጽሓፍ ቅዱስ ኢኻ እዝዝ ዘሎ። ንዓይ ሪኮግናይዝ ጌርኩም ናይ ጌርኩም፣ I don't care። I have a lot of way to get a recognition። ግን ንዓኻትኩም ክጥዕም እየ ንዓኻትኩም ዝምህር ዘለኹ። ኦኬ? ኣብ ህይወትኩም ንኹሉ ሪኮግናይዝ ክኸውን ዝግብኦ ሪኮግናይዝ ግበሩ። ነዲኹም ሪኮግናይዝ ግበሩ። ነዲኹም፣ ነቦኹም ሪኮግናይዝ ግበሩ። ንስኻ ኣቦ ከምዝን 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 ዝገበርካ ኣቦ ኢኻ። Just write for him። Just a letter። ምሳይ ኣለኹም? ነገልጋሊኻ ሪኮግናይዝ ግበሮ። እግዚኣብሔር ጥራይ ኣነ ሪኮግናይዝ ዝገብር እንተልካ ግን እግዚኣብሔር እሞ ነቲ ምሳኻ ዝረኣኻዮ ሰብ ሪኮግናይዝ ዝገብርካ እንታይ ንዓይ ሪኮግናይዝ ክትገብረኒ ኢኻ? ሪኮግናይዝ፣ ሪኮግናይዝ ፍለጥዎም። ንልምነኩም ኣለና። ስለቲ ዕዮኦም ብዙሕ ብሉጽ ፍቕሪ እንታይ ግበርዎም? ኣኽብርዎም። መብዛሕትኦም ኣገልገልቲ they need nothing። ነቲ ክብረት ዝግብኦ እንታይ ግበርዎ? ኣኽብርዎ። ነቲ ክፍራህ ዝግብኦ ኸዓ ፍርሕዎ። ነቲ ተጎ ዝግብኦ፣ ቀረጽ ዝግብኦ ኸዓ ቀረጽ ሃብዎ። ሓደ ነገር ክነግረኩም፣ ብዘይ ስርዓት ንዝመላለስ ስቕ ኢልካ ምርኣይ ምስኡ እንታይ ምግባር ማለት እዩ? ምሕባር ማለት እዩ። There is no difference። እቲ ስቕ ዝበለን እቲ ብዘይ ስርዓት ዝመላለስን ክልቲኦም in one level እዮም ዘለዉ። ኣንለስ ተዘይገኒሕካ። ጳውሎስ ሓደ መዓልቲ ንጴጥሮስ ገኒሕዎ። ተዘይገንሖ ነይሩ፣ ተሰማሚዑ ድዩ ተሰማሚዑ ምስቲ ጉዳይ? ተሰማሚዑ ሓሊፋ ነይራ እታ ጉዳይ፣ ጠፊእና ነይሩ። ጳውሎስ ግን ኣብታ እዋን እቲኣ ብዘይ ስርዓት ይመላለስ ከም ዘሎ ርኢ ምስ ረኣየ እንታይ ገይሩ? ገኒሕዎ። ነቶም ብዘይ ስርዓት ዝመላለሱ ዋላ ኣገልገልቲ ይኹኑ፣ ዋላ ተገልገልቲ ይኹኑ፣ ንዕኦም ክንገንሕ ሓላፍነት ሂብና ኣሎ መጽሓፍ ቅዱስ። ብፍላይ ከዓ ንኣገልገልቲ ዘይእዘዙ፣ ኣብ ቤተ ክርስቲያን ዘይእዘዝ፣ ንነገሩ እቲ ኣብ ቤተ ክርስቲያን ዘይእዘዝ ኣብ ገዛ እውን ኣይእዘዝን እዩ፣ ኣብ ኮሚኒቲ እውን ኣይእዘዝን እዩ፣ ኣብ መንግስቲ እውን ኣይእዘዝን እዩ፣ ኣብ ቤት ትምህርቲ እውን ኣይእዘዝን፣ ኣብ ኩሉ እዩ ረባሺ እዩ። ባህሪ እዚ ስለዚ ንዕኦም እንታይ ግበርዎም ይብለና ኣሎ መጽሓፍ ቅዱስ? ግንሕዎም። ናይ ፓስተር ሓላፍነት ጥራይ ኣይኮነን ምግናሕ፣ ናይ ነፍሲ ወከፍኩም ሓላፍነት እዩ። ምእንታን ብሰላም ክንነብር። እግዚኣብሔር ዝተመስገነ። ኣሜን። ቀዳማይ ቆሮንቶስ 16፣ ኣሕዋተየ፣ ቤት እስጢፋኖስ እታ በኹሪ ኣካያ ከም ዝኾነት፣ ነፍሶም እውን ንምግልጋል ቅዱሳን ከም ዝመደቡ። እዚኦም ብምንታይ እዮም ዝፍለጡ? ነፍሶም ንምግልጋል ነቶም ቅዱሳን እንታይ ዝገበሩ እዮም? ዝመደብዋ እዮም። They give their life. ትፈልጡ ኢኹም ንስኻትኩም ከዓ ነዞም ከምዚኦም ዝበሉን ነቶም ምሳና ዝዓዩን ክልተ ዓይነት እዮም። እዚኦም እኮ ሕጂ ምናልባት ቃል ኣምላኽ ዘይምህሩ ክኾኑ ይኽእሉ፣ ግን ብኻልእ መንገዲ ግን ነቶም ቅዱሳን እንታይ ዝገብሩ እዮም? ዘገልግሉ እዮም። እቶም ካልኦት ከዓ እንታይ እዮም? ምሳና ዝዓዩን ዝፅዕሩን ዘበሉ ክትእዘዝዎም እልምነኩም ኣለኹ። እንታይ ክትገብርዎ? ክትእዘዙ። ምእዛዝ። ዘይምእዛዝ ሓደ ባህሪ ናይ ዓመፃ እዩ። ምእዛዝ ከዓ ሓደ ባህሪ ኣንጻር ናይ ዓመፃ እዩ፣ ናይ ጻድቅ ሰብ። እግዚኣብሔር ዝተመስገነ ይኹን። ኩሉ ስልጣን ኣቀባብልኡ ደኣ ይፈላለ እምበር ስልጣን ምዃኑ ኣይተርፎን። ምሳይ ኣለኹም ዲኹም? ግን ስልጣን ካብ ስልጣን ኣቀባብልኡ ይፈላለ እዩ። ሓደ ፕራይም ሚኒስተር ትሩዶ ንበሎ ወይ ድማ ፕራይም ሚኒስተር ኣብይ ኣሕመድ ንበሎ ብኸመይ እዩ ተሸይሙ? ሰባት ወይ ድማ ዘሎ ኣውቶሪቲ እቲ ባዲ እንታይ ገይርዎ ኣሎ? ሸይሙ። ሸይምዎ ዘሎ ከዓ እንታይ ክገብር እዩ? ክገዝእ እዩ። ኣይ፣ ክገዝኣካ እዩ። ንጉስ ግበረልና ኢሎሞ ንሳሙኤል ሓደ መዓልቲ ደቂ እስራኤል። ናብ እግዚኣብሔር ከይዱ ተዛሪብዎ። ንዓይ ስለ ዝነዓቑ እዮም እምበር ንዓኻ ኒዕቖም ኣይኮኑን። ሳሙኤል የገልግሎም እዩ ነይሩ። ንጉስ ግን እንታይ ክገብሮም? ክገዝኦም እዩ። ስለዚ እቲ ስርዓት ናይ ንጉስ እንታይ ምዃኑ ንገሮም ኢልዎ። ከምዚ ገንዘብ ክትህቡ ኢኹም፣ ደቅኹም ክወስድ እዩ ናብ ኩናት፣ ኩሉ ነገር እንታይ ክትገብሩሉ ኢኹም? ክትመልኡሉ ኢኹም። ንሱ እንታይ ክገብረኩም እዩ? ክገዝኣኩም እዩ። ስለዚ ገሊኦም ክገዝኡ ዝመፁ ሰበ ስልጣን ኣለዉ። ስልጣን እዩ ግን እግዚኣብሔር እዩ ከዓ ገይርዎ። ገሊኦም ከዓ ከገልግሉ ዝመፁ ሰበ ስልጣን። ኦኬ፣ ኣብ ማቴዎስ 20 እንተ የሱስ ከዓ ፀዊዑ በሎም፣ ኣህዛብ ሸየምቶም ከም ዝገዝእዎም። እንታይ እዮም ዝገብርዎም እዚኦም? እቶም ሸየምቶም እንታይ እዮም ዝገብርዎም? ይገዝእዎም እዮም። ገንዘቦም ይወስዱ፣ ደቆም ይወስዱ፣ ናቶም ንብረት ይወስዱ፣ ይገዝእዎም እዮም። ገዛእቲ እዮም እዞም ሰባት እዚኣቶም። ዓበይቶም ድማ ከም ዝመልክዎም፣ እቶም ዓበይቲ ዝበሃሉ ናይቲ ዓዲ ፍሉጣት ድማ እንታይ ይገብርዎም እዮም? ይመልክዎም እዮም። እዚ ግበር፣ እዚ ኣይትግበር ኢሎም ይመልክዎም እዮም፣ የሕምቕዎም እዮም። እንተ ኣብዩ ከዓ ናቶም ዝኾነ መንገዲ ኣለዎም ዝቐፅዕሉ። ትፈልጡ ኢኹም። ንደቂ እስራኤል እዚ ሕጂ ሓድሽ ኣይኮነን። ኣባኻትኩም ግን ከምዚ ኣይኮነን። እቲ ኣባኻትኩም ዓብዪ ምዃን ዝደልስ እንታይ ኢኹም? ግዙእኩም። ኣብ ቤተ ክርስቲያን፣ ኣብ ማሕበር ኣምላኽ እቲ ዝግዛእ ንሱ እዩ ኣውቶሪቲ ዘለዎ። ምሳይ ኣለኹም ዲኹም? ዘይግዛእ ኣገልጋሊ ኣይኮነን፣ ክገዝእ ከዓ ኣይክእልን። እቲ ሞር ዝዓይ፣ ሞር ዝጽሊ፣ ሞር ዘገልግል፣ by default he is the leader of the church። ምሳይ ኣለኹም ዲኹም? ኣብ ሴዳ ኮፍ ኢልካ መራሒ ቤተ ክርስቲያን ኣይኮነን። ዋላ መራሒ ቤተ ክርስቲያን ብሽም ብድሕሪኻ ይጠቅዓካ፣ ብቅድሜኻ ይጠቅዓካ። መጽሓፍ ቅዱስ ኣቀባብልኡ ክምህረና ከሎ፣ ኣባኻትኩም ግን ከምዚ ኣይኮነን። እቲ ኣባኻትኩም ዓብዪ ምዃን ዝደልስ እንታይ ይኹን? ግዙእኩም ደኣ ይገዛእኩም፣ የገልግለኩም፣ ብዛዕባኻትኩም ይሕለ፣ ደድሕሪኹም ይኸይድ፣ ዘድልየኩም እናገበረ ይኸይድ። ነዚ እንታይ ግበርዎ ይብለና መጽሓፍ ቅዱስ? ኣኽብርዎ። You don't get any ሽጉጥ የብሎም ዝፈራርሑ። እንታይ ደኣ ክትገብርዎም ይደልየካ መጽሓፍ ቅዱስ? ኣኽብርዎ። እቲ ኣባኻትኩም ምርኡይ ክኸውን ዝደሊ ከዓ እንታይ ኢኹም? ባርያኹም። ባርያኹም ማለት ይገዛእኩም ማለት እዩ። ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ክሕልፍን እምበር ከገልግልዎ ኣይመፀን። ናብ ቤተ ክርስቲያን መራሒ ትኸውን ንኸተገልግል እዩ፣ ንኽትግዛእ እዩ፣ ሞር ዋጋ ንኽትከፍል እዩ፣ ሞር ዕዮ ንኽትዓዪ እዩ፣ ሞር ሓላፍነት ንኽትሽከም እዩ። ደቅኻን ኣንስትኻን ገዲፍካ ድድሕሪ ነፍሳት ምጉያይ እዩ። ካልእ ወላ ሓንቲ ትርፊ የብሉ። እንቴን እዩ የሱስ ክርስቶስ ኩሉ ነገር ገዲፉ ክምህር፣ ከገልግል፣ ደቂ መዛሙርቱ ክሰልጥን ይውዕል ነይሩ። ስቲል በዓል ስልጣን ኣይኮነን። እቶም ደቂ መዛሙርቱ እዮም ዘመሓድርዎ ነይሩ። ኖ፣ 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 ኖ። ንሱ እዩ እንታይ ዝገብሮም ነይሩ? ዘመሓድሮም ነይሩ። በዚ ውፃእ፣ በዚ እቶ ዝብሎም ንሱ እዩ። ግን ንሱ ሞር ብምግልጋል እዩ ሞር ዝዓቢ። ምሳይ ኣለኹም? ስለዚ ነዞም ሰለስተ ክንሪኦም ዝፀናሕና እምቢ ምባል ዓመፃ እዩ። ነዞም ትሕቲ ኢሎም ዘገልግሉኻን እዞም መራሕትኻ፣ ናይ መንፈሳዊ መራሕትኻን ነዞም ናይ መንግስቲ መራሕትን ናይ ኮሚኒቲ መራሕትን ዓበይትን ወለድን እምቢ ግትር ኢልካ እምቢ እንተኢልካ is a problem። እምቢተኝነት ክና ወይ ድማ ሕንጊድ ዘይእዙዝ እምቢታዊ፣ እዚ ናይ ዓመፃ ምልክት እዩ። ሓደ ሰብ ዓማፂ ንብሎ እዚ ባህሪ እዚ ኣብ ህይወቱ ክህሉ ከሎ እዩ። ኣሜን። ዋላ ደስ ኣይበልኩም፣ ኣሜን። ካልኣይ ዓንዲ ናይ ዓመፃ ነቐፋ እዩ። ክሪቲሲዝም፣ ክሪቲሳይዝ ምባል። ንሰብ ክንዲ ገለ ኾነ ወረቐት ተምፂኻ ሓንቲ ጸላም ተገይርካ፣ እዛ ወረቐት እዚኣ ጸላም እያ ኢልካ ምዝራብ፣ ነቲ 99.9 ጻዕዳ ገዲፍካ ብዛዕባ እቲ ሓንቲ ጸላም ምዝራብ ክሪቲሲዝም እምበር ካልእ ኣይኮነን። ብዛዕባ ዘይተገብረ ካብ ምዝራብ ብዛዕባ ዝተገብረ ኣፕሪሼት ምግባር ይሓይሽ። ሓደ ነይሩ ክሪቲሲዝም ዘይፈቱ ቀሺ። ኩሎም ክቐብሮም ከሎ ሰብ ከምዚ ነይሩ፣ ከምዚ ነይሩ ኢሉ መቸም ኣፀባብቕ ኣቢሉ ይቐብሮም። ሓደ መዓልቲ ሓደ ኣብ ከተማ ብጣዕሚ ክፉእ ዝኾነ ሰብ፣ ወላ ሓንቲ ክንዲ እዚኣ ከምዚ ነይሩ ክትብሎ ዘይትኽእል ሰብ ሞይቱ። ክቐብሮ ከዓ ናብኡ ምስ ገምዶ ኣብቲ መቓብር እንታይ ክብል ኢሎም። ምክንያቱ ክፉእ ተዛሪቡ ይፈልጥን እንዲ እንታይ ክብል እዩ ብዛዕባ ሰብ እዚ? ደሊ፣ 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 ሰብ እዚ ወላ ሓንቲ ክረኽበሉ ከም ዘይክእል ፈሊጦም። እዚ ብሰብኣይ ኣብ መድረኽ ውፅእ ኢሉ ክገርመኩም፣ እዚ ሰብ እዚ ብዙሕ ነገር እኳ እንተዘይብሉ፣ እተን ኣስናኑ ግን ክፅዕድዋ ዝነበራ። He find something። ንሰብ ክትንእዶ ኣይትስእነሉ። ምሳይ ኣለኹም ዲኹም? ንሰብ ክትንእድ፣ ክትሃንጾ፣ ብለስ ክትገብሮ፣ ኣብ ልዕሊኡ ጽቡቕ ክትዘርእ ኣይትስእነሉ። ባህሪኻ ስለ ዝኾነ ኢኻ ዘይትንእድ። ንሰበይትኻ ጥዑም እንተኢልካ መቸም ከመይ ከም ትብል ትፈልጦ ኢኻ። አ? ምሻ ተወፅልካ? ናእዳ is a power። ምሳይ ኣለኹም ዲኹም? ክሪቲሲዝም ከዓ ኔጌቲቭ ፓወር እዩ። ዲስትሮይ ዝገብር ንሰብ ኔጌቲቭ ፓወር። ንሰብ ክጎድእ እየ ዝብል ሓሳብ ዘይብሉ ሰብ ኣሎ። ተሪር ቃል ስኢሉ ቡብ ዘብል፣ ንምዝራብ ድሕር ዘይብል፣ ቀጥታ ዝወግእ ቃል ምዝራብ፣ ንስኻ፣ ንስኺ እናበልካ ምዝራብ፣ that's criticism። ሰብ ይቀበሎ ኣይቀበሎ ንምዝራብ ዘይፈርሕ፣ በው ዝብል። ንሰብ ብቓሉ ጎዲእዎ ክነሱ ድንብር ዘይብሎ፣ ኣነ ሓቀኛ እየ ዝብሎ፣ ሓቀኛ እየ፣ ፍራንክ እየ ዝዛረብ፣ ታኽ ኢለ እየ ዝዛረብ እናበልካ ንሰብ ምጉዳእ፣ this is not spiritual። ብሽም ፍራንክሊ፣ ብሽም ሓቀኝነት፣ ብሽም ገለመለ ኢልካ ህይወት ሰብ ዲስትሮይ ምግባር is not biblical። ምስ ሰብ ብቐሊሉ ብሓሳብ ዘይምርድዳእ ካብቲ ሓደ ናይ ክሪቲሲዝም ውፅኢት እዩ። ንሕና መቸም ናቐፋ ህይወትና እዩ። ምሽ ዶ? ከም ባህሊ ክትልወጡ ኢለ እየ ዝዛረብ ዘለኹ። ኣይትሓዙለይ። ሕራይ ኩልና ኣነ ስትራግል እየ ዝገብር ዘለኹ ብዛዕባኡ። ነቐፋ ርእሰ ነቐፌታ እምበር ናእዳ ርእሰ ናእዳ ዝብል ጭርሖ የብልና። ተኣኪብካ ግን እንታይ ኢኻ ትብል? ነቐፈታ ኣለኩም ድዩ ኢኻ ትብል። It's good to be open, ግን the other way around more effective. ምሳይ ኣለኹም ዶ? መጽሓፍ ቅዱስ እምበኣርሲ ገለ ምጽንናዕ። ሕጂ ጎይታ እዩ ዝዛረብ ዘሎ። እዚ ኣብ ዝኾነ መጽሓፍ ዘይትረኽብዎ፣ ዝኾነ ምሁር ክዛረቦ ዘይክእል ኣዝዩ ኣገዳሲ ዝኾነ ሓሳባት እዩ ጳውሎስ ዝዛረብ ዘሎ። እምበኣርሲ ገለ እንታይ ይብል ኣሎ? ምጽንናዕ። ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ፣ ገለ ክትድርብዮ ዘለካ ካብ ከናፍርካ ክወጽእ ዘለዎ ገለ ደበሳ ናይ ፍቕሪ፣ ገለ ንሰብሲ ሊፍትድ ኣፕ ዝገብር፣ ላቭድ ኮይኑ ዝስምዖ፣ ከም ዝተፈቕረ ኮይኑ ክስምዖ፣ ገለ ካባኻ ክወጽእ ዘለዎ ደበሳ ናይ ፍቕሪ። ጽቡቕ ተመሺጣ መጺኣ። ጽቡቕ ምባል እኮ it's a blessing by the way። ምስ ወንጨረት ጥራይ ክትዛረብ ግን it's not fair። ምሳይ ኣለኹም ዶ? ያ። ወይስ ገለ ሕብረት መንፈስ ጆይን ክትገብሮ ንሰብ ክትሓብሮ ሕብረት መንፈስ ዘምጽእ ዘረባታት ወይስ ገለ ምሕረትን ድንጋጸን እንተሎ ኢሉ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ብምዃንኩም፣ ሓደ ብምዃንኩም እንታይ ግበሩ? ሓጎሰይ። ሕጂ እንታይ እዩ ዝብል ዘሎ? It starts in the mind። ኣብ ሓንጎልካ እዩ እቲ ሓሳብ፣ እቲ ሓንጎልካስ እንታይ ዓይነት ሓሳባት እዩ ዘመንጩ? ፍረ ናይቲ ኣተሓሳስባኻ እዩ ብኸናፍርካ ዝወጽእ። ኣብ ኣተሓሳስባኻ እንተ ደኣ ተዓርዩ፣ ኣብ ከናፍርካ ዝዕረ ነገር የለን። ኣሮጋንት ዝኾነ ኣተሓሳስባ እንተለካ፣ ኣሮጋንት ዝኾነ ዘረባ ኢኻ ተውጽእ። እንድሕር ደኣኒ ምጽንናዕ ዝብል፣ ደበሳ ናይ ፍቕሪ፣ ሕብረትን ምሕረትን ድንጋጸን ዝብል፣ እንድሕር ደኣኒ ሓሳባትካ መሊእዎ ኣሎ፣ ግን ቃላትካ ከምኡ እዩ ዝመጽእ። ስለዚ ፈርስት ቲንግ ካብ ክሪቲሲዝም ክንወጽእ እንድሕር ኮይንና፣ ኣቲቲዩድ ናና ኢና ክነዕርዮ ዘለና። Make sure you have right attitude ብዛዕባ ዝኾነ ሰብ። ፊልጲ 4:8፣ ብዝተረፈስ ኣሕዋተየ ኢሉ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ፣ ላስት፣ ጽቡቕ ወረ ዘበለ፣ ገለ ደግነት ማለት ሕያውነት ወይ ድማ ጎድሊነስ ማለት እዩ። ገለ ናእዳ እውን እንተኾይኑ ብኡ እንታይ ይግበሩ? ሓንጎልና ብምንታይ ኢና መሊእናዮ ዘለና? ብኣፕሪሲዬሽን? ብምንታይ ክንእዶ ኢልካ ሓንጎልካ ምልኣዮ? ብኡ ሕሰቡ እዩ። ክንሓስበሎም ዘለና ነጥብታት እዩ ዝዛረብ ጸኒሑ። ርዝነት፣ ከምኡ ንጽህና፣ ቅንዕና፣ ጽቡቕ ወረ፣ ደግነት፣ እዚ ብዛዕባ እዚ ሕሰቡ። Put your mind። ሓንጎልኩም ብዛዕባኡ ከመንጩ ፎርስ ግበሩ። እግዚኣብሔር ከዓ ክድግፈኩም። ምኽንያቱ እዚ ብመንፈስ ቅዱስ እዩ ዝኸውን። ደሓራይ ክንዘራረበሉ ኢና። It's not really ንስኻ ስለ ዝደለኻዮ ጥራይ ኣይኮነን፣ ግን ናትካ ግደ እዩ። ምሳይ ኣለኹም? ግደ ናትካ ወሳኒ። ከመይ ክትሓስብ ከም ዘለካ ንስኻ ክትውስን ትኽእል ኢኻ። ስድራኻ ስለ ዝሃቡኻ ሓደ ኣተሓሳስባ፣ ዓርክኻ ስለ ዘቐበለካ ሓደ ኣተሓሳስባ፣ ሃገር ስለ ዘቐበለካ ወይ ካልቸር ስለ ዘቐበለካ ሓደ ኣተሓሳስባ ጥራይ ኣይኮንካን። ኖ፣ ኣተሓሳስባኻ ክትቅይር መጽሓፍ ቅዱስ ይምህር ኣሎ። ኣብ ዓለም ጥዑይ ዝኾነ ኣተሓሳስባ የለን። ትዊስት ደቂ ዓመፃ ኢና ነርና። ስለዚ ናብ ኣምላኽ ምስ መጻና ቀዳመይቲ ስቴፕ ኣተሓሳስባና ንምቕያር እዩ። ኣተሓሳስባና ክንቅይር ከዓ ናይ ኣምላኽ ኣተሓሳስባ፣ ናይ ኣምላኽ ሓሳባትን ናይ ኣምላኽ ቃልን ኣብ ህይወትና እናስተናገድና ንዕኡ ፕራዮሪቲ እናሃብና ኣንጻር እቲ ማዕበል ክንጓዓዝ ከለና ከም ኣደይ እልሁ ጥራይ ኢና ክንልወጥ ንኽእል። ምሽ ዶ? ፊልጵ 4:8። ብዝተረፈስ ኣሕዋተየ፣ ሓቂ ዘበለ የለ፣ ርዝነት ዘለዎ ዘበለ የለ፣ ቅኑዕ ንጽህናን ተፈታውን ጽቡቕ ወረ፣ መወዳእታ ግን ናእዳ። ክሪቲሲዝም ድዩ ዝብል ዘሎ ዋላ ናእዳ? እንታይ ኢለ ክነቕፎ? እንታይ ኣሎ ነቐፌታ ደይኮነስ እንታይ ኣሎ ናእዳ እዩ? ንመራሕተይ ከመይ ገይረ ክንእዶም ኣለኒ? እንታይ ዓይነት ኣፕሪሲዬሽን ክህቦም ኣለኒ? ወይ ኣብዚ ናይ ጻዕዳ እኮ ባህ ይብለካ፣ ብፕሪንሲፕል ስለ ዝኸዱ፣ ፓስተርስ ኣፕሪሲዬሽን ደይ ኣሎ። አ? ማዘርስ ኣፕሪሲዬሽን ደይ ኣሎ። ፋዘርስ ከምኡ። ንፓስተርስ ጌርኩም ናይ ንዴታትን ንሰብኡትን ግን ንገብር ኣለና። ግበሩልና ኣይኮንኩን። ትራይ፣ ተለማመድ። ኣብ ገዛኻ እንተጀሚርካዮ ኣብ ቤተክርስትያን ክትገብሮ ኢኻ። I am sure። ኣብ ኮሚኒቲ እንተጀሚርካዮ፣ ኣብ ዓሌትካ ተጀሚርካዮ፣ ኣብ ቀረባኻ እንተጀሚርካዮ፣ ኣብ ቤተክርስትያን መጺኻ ዘይትገብሮ ምኽንያት የብልካ። ኣብ ህይወትካ እንተዘየለ ግን ኣብ ቤተክርስትያን ከተምጽኦ ኣይትኽእልን ኢኻ። ስለዚ ኣፕሪሲዬሽን ንምሃር ተዛረብ፣ ጽቡቕ ተዛረብ። ጀስት ትስ ኢልካ ጽቡቕ ተዛረብ። ፒሪየድ። እግዚኣብሔር ዝተመስገነ ይኹን። ኣሜን። ኣፕሪሲዬሽን። ሳልሳይ ናይ ዓመጻ ዓንዲ ዘይርጉእ ምዃን። ሎሚ የስ ጽባሕ ኖ እናበልካ ኢኻ ትኸይድ። ኦ፣ ጥዑይ ሰብ እዩ ሎማዓንቲ ትብሎ ንሓደ ሰብ፣ ሕሙም ሰብ እዩ ትብሎ ንጽባሕ። ካብ ዘይምቕሳን ናይ መስተ፣ ናይ ሽጋራ፣ ናይ ገለ ዝኾኑ ሰባት ብዙሓት እዮም። So they run to something። ዘይንቡር ጾታዊ ርክብ ምስ ሓንቲ ወይ ምስ ሓደ ዘይጸንዕ ካብ ሎሚ ጽባሕ ኣብቲ፣ ድሕሪ ጽባሕ ኣብቲ ኣብ ሓደ ብዙሕ ነውጺ ዝፈጥር መዕገርገሪ፣ ኣብ ሓዳር ለውጢ ዝፈጥር፣ ዘምጽእ መዕገርገሪ ሰብ ክትከውን ትኽእል ኢኻ። ኣብ ዝኣተኻዮ ስራሕ ድማ ኣይትጸንዕን። ኣብ ስራሕ ይኹን፣ ኣብ ኣገልግሎት ይኹን፣ ኣብ ካልእ ይኹን ጽኑዕ ኣይኮንካን። ዘይርድእና ዓመጻ እዩ። ኣንጻር እቲ ቅኑዕ ዝኾነ ሕጊ ምኻድ። ጴጥሮስ እንታይ ኢልዎም ኣሎ ነቶም ብገለገለ ትምህርትታት ዝተዘፍኡ ሰባት? ደጊም ኣቱም ፍቑራተይ፣ እቲ ቅድም እናፈለጥኩምሲ፣ ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ጽንዓት ከይትወድቁ ተሓለዉ። ካብ ምንታይ ከይትወድቁ? ብምንታይ ግን? ብሰንኪ እቶም እንታይ ዝኸዱ? ገለገለ ሰባት ስዲ እዮም ዝኸዱ። መእሰርቲ የብሎም። ኮንፊውዝድ እዮም። ሎሚ ከምዚኦም ጽባሕ ከምቲ። ርግእ ዝበለ ህይወት፣ ፕሪንስፕል ዝሓዘ ላይፍ ስታይል የብሎም። ሎሚ ኣፕ እዮም፣ ጽባሕ ዳውን እዮም። ሎሚ ኦኬ እዮም፣ ጽባሕ ኖ። ሎሚ ስራሕ ወፍሩ፣ ጽባሕ ኣይወፍሩን። ሎሚ ገለ ጅምሩ፣ ጽባሕ ኮንፊውዝድ። ኣካይዳኻ ምስ በዓል መን ዝጠበቐ? ክልተ ኣዕዋፍ እንድሕር ደኣ ሓደ ዓይነት ኮይነን ብሓደ እንታይ ይብላ ይብሉ ናይ እንግሊሽ ምስላ? ሓደ እዩ ዝብል። ውሉድ ኣምላኽ ኢና ንሕና። ምስ መንፈሳውያን ኮይና ብመንፈስ እናተመላለስና ናብ ክብሪ እግዚኣብሔር፣ ካብ ክብሪ ናብ ክብሪ እናተለወጥና ክንነፍር ዘለና ሰባት። ዝተለዋወጠ ሕብሪ፣ ፕሪንስፕል ዘይብልና፣ መርገጽ ዘይብልና፣ ናይ እምነት መርገጽ ዘይብልና ክንከውን ኣይግባኣናን። ኣብ ስራሕካ፣ ኣብ ገዛኻ፣ ኣብ ቤተ ክርስቲያን ሴም ፐርሰን። ኣሜን። ራብዓይ ዓንዲ ንስልጣን ዘበለ ዘይምቕባል ወይ ድማ ምጽላእ። ዝኾነ ነገር ኣብ ልዕሌኻ ንኽህሉ ፍቓደኛ ዘይምዃን። ግትር። ንዝኾነ በዓል ስልጣን፣ ወላዲ፣ ሰብኣይ፣ መምህር፣ ዓበይቲ ዓዲ፣ ፓስተር፣ ከሐጉስ ኢሉ ዝገብሮ ነገር ዘይብሉ፣ ምስ ኩሉ ማዕረ ምዃኑ ዝሓስብ ሰብ ኣሎ። ምስ ዝኾነ ሰብሲ ንሱ ማዕረ ከምኡ ዝሓስብ ሰብ ኣሎ። እዚ ኣተሓሳስባ እዚ ኣብ ብዙሓት ምእመናን ኣሎ። ኣሕዋተይ፣ ሓደ ነገር ክነግረኩም፣ እዚ ዓይነት ኣተሓሳስባ ኣብ ብዙሓት ምእመናን ኣሎ። ኣብ ዝኾነ ቦታ ብዛዕባ ምእዛዝ ጽቡቕ ምስክርነት የብሉ። ንበዓል ስልጣን መታን ክሕጉስ ዝገብሮ ነገር የብሉ። ንስኻ መን ኢኻ ዝብል ቃል የዘውትር። መን ኢኻ ንስኻ? ሓደ ሓደ እዋናት ፈሽኳል ንብሎ ኢና ንሰብ፣ ምሽ ዶ? ንሓደ ሓላፊ ወይ ድማ በዓል ስልጣን ክሕጉስ ኢሉ ኣብ ስራሕ ንጥፍ ንጥፍ ተኢሉ ገለ ኢሉ እንታይ ንብሎ ኢና? ግን the other way around፣ እሱ ይኮነን ፈሽኳል፣ ንስኻ ኢኻ ገታር። ንሱ ምኽንያቱ as a principle ንበዓል ስልጣን ንልዕሌኻ ንዘሎ ኩሉ ከተኽብር እትገብሮ ኩሉ ኣክሽን ሪስፔክት እዩ። ንስኻ መን ኢኻ? ካብ መን ትበልጽ ዝብል ተርእዮ ግን ዓመጻ እዩ። ሰበይቲ ንሰብኣያ እንድሕር ደኣ ዘይትግዝኦ ኮይና፣ እንድሕር ደኣ ማዕሪኡ ኮይና እንድሕር ትስማዕ ኮይና፣ ሰብኣይ ባይዘወይ ሓደ ባህሪ ኣለዎ። ንማዕሪኡ ዝኾነ እንታይ እዩ ዝገብሮ? ይበኣሶ። ንትሕቲኡ ንዘሎ ኸዓ እንታይ ይገብሮ? ይከናኸኖ። ንልዕሊኡ ዘሎ ኸዓ ይእዘዞ። ናይ ሰብኣይ ባህሪ ከምኡ እዩ። ሰበይቲ እንድሕር ክትከብር ኮይና እንታይ ክትከውን ኣለዋ? ትሕቲኡ ክትከውን ኣለዋ። ማዕሪኡ እንተኾይና ግን ይበኣሳ ጥራይ። There is no way. እምበኣር ንስልጣን ምጽላእ ወይ ድማ ኣብ ልዕሊኻ ኮይኑ ሰብ ንገለ ክእዝዘካ ንምድላይ ንዕኡ ምጽላእ ናይ ዓመጻ ምልክት እዩ። እዙዝ ውሉድ ክትከውን፣ እዙዝ ምእመን ክትከውን፣ እዙዝ ሲቲዝን ክትከውን፣ እዙዝ ሰራሕተኛ ክትከውን፣ እዚ እዩ ፍቓድ እግዚኣብሔር። ምስክርነትካ ኣብ ስራሕ እዙዝ፣ ኣብ ቤት ትምህርቲ እዙዝ፣ ኣብ ቤተ ክርስቲያንካ እዙዝ፣ ኣብ ትሕቲ ወለድኻ ኸዓ እዙዝ። ኣብ ትሕቲ ወለድኻ ደይ እዙዝ፣ ኣብ ቤተ ክርስቲያን እዙዝ ክትከውን ኣይትኽእልን ኢኻ። ክልተ ገጽ እዩ። ኣብ ሓዳርኪ ዘይእዝዝቲ፣ ኣብ ቤተ ክርስቲያን ከዓ ወይ ፓስተር፣ ፓስተር ኣጆኻ ኣለኹ ኣይበሃልን እዩ። ምእዛዝ ኣብ ገዛኻ፣ ኣብ ስራሕካ፣ ኣብ ቤተ ክርስቲያን። ስለቲ ስልጣን ክትቅበሎ ኣለካ፣ ክትፈትዎ ኣለካ፣ ኣክሰፕት ክትገብሮ ኣለካ፣ ክትጸልኦ የብልካ። እቲ ቀንዲ ሽግር ንዕኡ እንታይ ምግባር እዩ? ሬዚስት ምግባር እዩ። ወላ ሓደ ሰብ ኣብ ልዕለይ ኮይኑ ከምዚ ክብለኒ ኣይደልን እየ ዝብል ፕሪንስፕል is wrong። ኣዳምን ሄዋንን ንእግዚኣብሔር ክእዘዝዎ ከለዉ ኩሉ ነገር ከዓ ንዕኦም እንታይ ይገብሮም ነይሩ? ይእዘዞም ነይሩ። ንእግዚኣብሔር ምእዛዝ ምስ ኣቋረጹ፣ ማዕረ እግዚኣብሔር ክኾኑ ምስ ፈተኑ ግን ኩሉ ነገር ንዕኦም እንታይ ገይርዎም? ኣቢዎም ምእዛዝ። እዚ ዘለናዮ ናብራ ናቱ ውጽኢት እዩ። ማዕረ ኣምላኽ ክኾኑ እዮም ወሲኖም። ነቲ ኣንደር ኣብ ትሕቲ ኣምላኽ ኮንካ ተገዚእካ እሱ ብዝበለካ ነገር ተኣዚዝካ ምኻድ እዮም ሪጀክት ገይሮም። ማዕረ ኣምላኽ ክኾኑ እዮም ወሲኖም። ብውሳኔ እዮም በሊዖም። ጽቡቕን ሕማቕን ክፈልጡ፣ ዘዋጽኦም ዘየዋጽኦምን ክርእዩ ማዕሪኡ ክኾኑ እዮም ወሲኖም። That was the sin። እዚ እቲ ሓጢኣት፣ እዚ እቲ ዓመጻ። ስልጣን ምጽላእ። ካብ ጽላል እግዚኣብሔር ካብ ወጺኦም ጥራዮም ኮይኖም፣ ሽዑ ፍሽለት መጺኡ፣ ሽዑ ካብ ገነት ተባሪሮም፣ ሽዑ እቲ ሓደ ወዲ ነቲ ሓደ ወዲ ምእዛዝ ኣብይዎ፣ እቲ ሓደ ነቲ ሓደ ቀቲልዎ፣ ስጋዕ ሕጂ ኣለና። እግዚኣብሔር ይርዳና። ካብ ዓመጻ ነጻ ክንወጽእ ናይ ኣምላኽ ፍቓድ እዩ። እግዚኣብሔር ከኣ ንዕኡ ዝኸውን ኩሉ ብኸፊሉ እዩ። እግዚኣብሔር ዝተመስገነ ይኹን። ኣሜን። ንሱ ብኽትዕን ብዘባእስን ዘረባ ሓሚሙ እዩ እምበር፣ ሓንቲ እኳ ዘይፈልጥ ንፉሕ እዩ። ካብዚ ቅንኢ፣ ባእሲ፣ ጸርፊ፣ ሕሰም፣ ጥርጥር ናይቶም ሓሳቦም ዝጠፍአን ሓቂ ዝሰኣኑን ሰባትን ብርቱዕ ጽልኢ ዝመጽእ። እንድሕር ደኣ ዘይምትእዝዛዝ ንስልጣን ምጽላእ ኣልዩ ኮይኑ፣ እዞም ኩሎም ሓጢኣታት እዚኣቶም ኣብቲ ህይወት እቲ ሪፍሌክት ይገብሩ እዮም። ዓመጻ። ቲቶስ እንታይ ኢሉ? የሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፃና። ካብ ምንታይ? Oh my goodness። ዋና ዕላምኡ ናይ ጎይታ እንታይ እዩ? ንሕና ትሑታት ውሉድ ክንከውን። የሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና፣ ንርእሱ እውን ንሰናይ ግብሪ ዝቐንእ፣ ንምንታይ ዝቐንእ? ንሰናይ ግብሪ ዝቐንእ ገንዘቡ ዝኾኖ ህዝቢ ምእንቲ ከንፅህ እዩ ነፍሱ በጃና ኣህበ። So ካብ ዓመፃ ንክትወፅእ ምንም ፀገም የለን። ምክንያቱ የሱስ ክርስቶስ ምእንታን ንስኻ ካብ ዓመፃ ነፃ ንክትከውንሲ በጃኻ ንሱ ሞይቱ። ላይፍ ኤክስቼንጅ ገይሩልካ እዩ። ነቲ ናቱ ህይወት ንሱ እንታይ እዩ? ናይ የሱስ ክርስቶስ ህይወት ክእዝዝ ክዛረብ ከሎ ኣነ እንታይ ኢሉ ክእውጅ ከሎ፣ ኣነ ትሑት እየ፣ ኣርዑተይ ከዓ መን ኣሎ ኣነ ትሑት እየ ኢሉ ዝተዛረበ ካብ መራሕቲ? ወላ ሓደ። የሱስ ክርስቶስ ግን ኢን ሪል ከምኡ ስለ ዝኾነ ኣነ እንታይ ኢሉ? ትሑት እየ። ስለዚ እዚ እዩ ኤክስቼንጅ ክገብሮ ዝደሊ ዘሎ ምሳኻ፣ ክልውጦ ዝደሊ ዘሎ ምሳኻ። በጃ ማለት ናትካ ወሲዱ ናቱ ክህበካ። Just accept it። ተቐበሎ ጎይታ፣ ኣነ ከምቲ ንስኻ ትደልዮ ብትሕትና ብምእዛዝ ካብ ዓመፃ ነፃ ዝኾነ ህይወት ሒዘ ክነብር እየ ዝደሊ። ንብዕለይ ዘለዎ ክእዘዝ ክግዛእ፣ ካብ ነቐፋን ካብ ኩሉ ክሪቲሲዝምን ነፃ ወፂአ ንሰባት ፅቡቕ ሕያውነት ዘለዎ ፍቕሪ ዘለዎ ዘረባ ክዛረብ ርዳኒ። ጎይታ ከዓ ክበፅሓኩም። ምክንያቱ he is in you, by the way። ብሕጂ ካብ ደገ ዝመፃኩም ጉዳይ ኣይኮነን፣ ኣብ ውሽጥኩም እዩ ዘሎ። እቲ ዲናሚክ ዝኾነ ፓወር ክትፈቕድሉ ጥራይ እዩ ዘሎ። ዕብራውያን እንታይ ይብል? ፅድቂ እንታይ ገበርካ? ዓመፃ ከዓ ንዘይፀላእካዮ ነገር ክትገድፎ ኣይትኽእልን። ምሳይ ኣለኹም ዲኹም? እንድሕር ደይትፀልኦ ኮንካ ክትገድፎ ኣይትኽእልን። ንሓደ ነገር ክትገድፎ እንተኾንካ መጀመርያ እንታይ ክትገብሮ ኣለካ? ክትፀልኦ። ንዓመፃ ካብ ውሽጥና ክንፀልኦ እንተዘይክኢልና ኣይንገድፎ። ናብራና ኮይኑ እዩ ዝነብር። ፓርት ኦፍ ኣስ እዩ። ሩምሜት ናህና እዩ። መናብርትና እዩ። ክንፀልኦ እንተጀሚርና ግን ሽዑ ካብኡ እንታይ ነውፅእ ኣለና ማለት እዩ? ሓራ ነውፅእ። ፅልእዎ ነቲ ዘረባኹም እንድሕር ደኣ መሪቑኩም ኮይኑ፣ ፅልእዎ ነቲ ኣክሽን ናትኩም እንድሕር ደኣ ኣፒር ገይሩ። መፅሓፍ ቅዱስ እንታይ እዩ ዘሎ? ንፅድቂ እንታይ ገበርካ? ፈተኻዮ። ንዓመፃ ከዓ ፀላእካ። ብዛዕባ ጎይታ እዩ ዝዛረብ ዘሎ። ስለዚ እግዚኣብሔር ሓለፋ ብፆትካ ብዘይቲ ሓጎስ ውይ ጌርካ ትሕጎስ ሽዑ። ፅቡቕ ተተዛሪብካ ፅቡቕ ሪፍሌክሽን ኢኻ ትረክብ። ደን ሕጉስ ዝኾነ ህይወት ኢኻ። ኣሮጋንት እንድሕር ኮንካ ግን እንተተዛሪብካ እቲ ሓደ ፀዊግልካ ኣሎ፣ እቲ ሓደ ከዓ ናቱ መልሲ ይህብካ ኣሎ፣ ኣብ ህውከት ኢኻ ትነብር፣ ኣብ ሓጎስ ኣይትነብር። ንዓመፃ እንተፀሊእካዮ፣ ንፅድቂ እንተፈቲኻ ሕጉስ ህይወት ኢኻ ትነብር። ናይ ሓጎስ ምንጪ ንዓመፃ ፀሊእካ ንፅድቅኻ ምፍቃር። ሓለፋ ብፆትካ ከዓ እንታይ? ብዘይቲ ሓጎስ። ዳዊት እንታይ እዩ? ሓደ ሓደ እዋን ንፁሃን ኮይኑ ክስምዓና እዩ። ኣነ ኣበይ ዝበልኩ ሰብ እየ? ዋ፣ ዘረባይ ገለ በለ ክንብል ንኽእል ኢና። ዝኾነ ሰብ ከምዚ የለን ግን ኣሕሊፍና ተዘራሪብና እንዲና። ክረኣየና ዝኽእል ግን ኣምላኽ እንታይ ክገብረልካ ከሎ እዩ? ማዕረ ክንደይ ኣብቲ ኤርያ እቲ ድኹም ምዃንካ እግዚኣብሔር ክገልጸልካ ኣለዎ። በዚ ኤርያ እዚ ግን ማዕረ ክንደይ ሞይተ ከም ዘለኹ እግዚኣብሔር ተዘይገሊጽለይ ኣይበራብርን። ከም ምዉት ግን ብዛዕባ እዚ ዓመፃ፣ ዓመፀኛ ምዃን፣ ብዛዕባ እዚ ንስልጣን ዘይምእዛዝ፣ ንስልጣን ምፅላእ፣ ክሪቲሲዝም ምህላው፣ ኮንፊውዝድ ሰብ ምዃን፣ ብፕሪንሲፕል ዘይምጉዕዓዝ፣ እዚ ብምሉኡ እንድሕር ደኣ ኣብ ህይወትካ እናሃለወ እሞ ከምዘየለ ኮንካ ትመላለስ ኣለኻ ኮንካ ወይ ከምኡ ኮይኑ ዝስምዓካ እንድሕር ኮይኑ ሜትካ ኢኻ። ኣምላኽ ከብርሃልካ ኣሎ፣ ገልጸልካ ኣሎ። ዳዊት እንታይ እዩ? ኣምላኽ መርምረንን ፈትሸንን እዩ ዝብል ቅድሚ እዚ ቃል እዚ። መገዲ ዓመፃ እንተልዩኒ ርአ። ንስኻ ዘይትሪኦ መን ክሪኦ ይኽእል እዩ? እግዚኣብሔር ክሪኦ። ትሑት ሰብ ከምኡ እዩ። እንታይ ግበር? ርአ። ኣብቲ ናይ ዘለኣለም መንገዲ ኸኣ እንታይ ግበረኒ? ምርሓኒ። ሕጂ ኣምላኽ ርእዩ ከርእየካ ክኽእል። ህይወትካሲ እግዚኣብሔር ርእዩ ከርእየካ ክኽእል። ሽዑ ነቲ ዝጽላእ ጸሊእካ፣ ነቲ ዝፍቀር ከኣ ተፍቅሮ። ከም በዓል ኢሳያስ ማለት እኮ እዩ። ኢሳያስ ምዕራፍ 5 እንተ ደኣ ኣንቢብናዮ፣ ክብሪ እግዚኣብሔር ምስ ረኣየሲ፣ ቀልጢፋ ዝተረኣየቶ ነገር እንተላ እንታይ እያ? ዓመጽኡ እዩ፣ ሓጢኣቱ እዩ። ወይ ኣነ መጉድር እዩ፣ ርኹስ፣ ኣብ ማእከል እቶም እንታይ ዝኾኑ? ከናፍሮም ዝርኹስ ሰብ ዝመላለስ። ንጎይታይ ርእየዮ እሞ ወይለይ። ቅድሚኡ ግን ከም ነቢይ፣ ከም ኩሩዕ ሰብ ኣብቲ ቤት መቕደስ ከምዚ ብሎ እናበለ ዝኸይድ ነይሩ። ያ እግዚኣብሔር ከርእየካ ምስ ጀመረ ግን ኣበየናይ ረኺስካ፣ ኣበየናይ ሽግርካ፣ where is your problem? ሽዑ ንዕኡ ትጸልኦ፣ ነቲ ጽድቂ ከኣ ትፈትዎ፣ እግዚኣብሔር ከኣ ሪፕሌስ ይገብረካ። ኣሜን። እግዚኣብሔር ዝተመስገነ። እምበኣር ሎማዓንቲ መገዲ ዓመፃ እንተልዩኒ ምናልባት እስኪ ዘለናዮ ድንን ክንብል ኢና። እዛ ቃል እዚኣ ኮፍ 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 ኢልና ኣብ ዘለናዮ ኮይና ግን let's check our life። ኮፍ ኢልና ድንን ኢልና ንጸሊ። መንገዲ ዓመፃ እንተልዩኒ ርአ። ኣብ ምንታይ ኣዘራርባይ ዓመፃ ኣለዎ ዶ? ኣክሽነይ ዓመፃ ኣለዎ ዶ? ናብራይ ዓመፃ ኣለዎ ዶ? ርአ። ናብ መንገዲ ጽድቂ ምርሓኒ። ኣእዳወይ ሓዝ። መንፈስ ቅዱስ ኣሎ ማለት ክመርሓኩም፣ ክወስደኩም፣ ክዕርየኩም፣ ከም ብሓድሽ ክሰርሓኩም ዝጽግሞ ኣይኮነን። ርአ ግን በሎ። ሃሌሉያ። ኦ ሃሌሉያ። እየማርከ፣ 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 እየማርከኝ፣ እየማርከ፣ እየማርከ፣ እየማርከኝ፣ እየማርከ፣ እየማርከ፣ እየማርከኝ፣ እየማርከ። እናመሓረካ እናለወጠካ ካልእ ሰብ ክቕይረካ ዝኽእል መንፈስ ቅዱስ ኣብ ማእከልና ኣሎ። ካብ ዓመፃ ዘበለ ኩሉ ነፃ ከውፅኣካ። ካባይ ርሓቑ እቱም ገበርቲ ዓመፃ ኣይትበሃልን ኢኻ ንስኻ ጽባሕ ንግሆ። ሎማዓንቲ ካብ ዓመፃ ነፃ ኢኻ። እግዚኣብሔር ንኹሉ ዝልውጥ ኣምላኽ፣ ነዘራርባኻ፣ ንቶን ናትካ፣ ንኣክሽንካ፣ ነካይድኻ ብምሉኡ ክትጸልኦ ዝገብረካ ዝልውጠካ ንሱ። እየማርከኝ።